ሰላም፣ ከመይ ትውዕሉ? ፈለማ ካብ ርሑቕን ቀረባን ዝመጻኹም ኩላኹም ዕዱማት ኣጋይሽ፣ ግዜኹም ኣኽቢርኩም ኣብዚ ቦታ ብምርካብኩም ብስም እቶም መጽሓፍ ዝጸሓፉ ኣሕዋትን ብስም ኣሕታም እንኩሉን እንቋዕ ደሓን መጻኹም። ብምቕጻል ክጅምር ከለኹ ብሕቶ እየ ክጅምር። ኣብ ፈለማ ንእስነቶም ካብ መሰልጠኒ ማእከል መምህራን ኣስመራ ብሞያ መምህርና ሰልጢኖም መምህር ኮይኖም ከኣ ሰሪሖምን ኣገልጊሎምን። ብድሕሪኡ ናብ ካልእ ዓውዲ ሞያ እዮም ቀይሮም። ከም ሰራሕተኛ ባንኪ ኮይኖም ድማ ን15 ዓመታት ንሕብረተሰቦም ኣገልጊሎም። ኣብ ሲቪል ኣቪዬሽን ሜትሮሎጂስት ኮይኖም ሰሪሖም። ድሕሪኡ ግን ናብዛ ንነብረላ ሽወደን ኣብ ስደት እዮም ኣምሪሖም። ኣብዚ ኣብ ሽወደን ብሊንጉስቲክ ኮምፒውተር ሳይንስ ተማሂሮም። ንሕብረተሰብ ዘገልግልን ዝጠቅምን መጽሓፍቲ ከኣ ጽሒፎምን ኣበርኪቶምን። ሰዋስው ትግርኛ፣ ጉዕዞ ወዲ ኣርባዓታት ሰብዓታትን ዓመታት፣ ትምህርቲ ትግርኛ ንኻልኣይ ደረጃ፣ ግእዝ፣ ትግረ፣ ትግርኛ፣ ኣምሓርኛ፣ ዓረበኛ፣ ኮምፓራቲቭ ሊንጉስቲክ። ቋንቋታት ትግርኛ፣ ኣምሓርኛ፣ ግእዝ፣ እንግሊዝኛ፣ ዓረበኛ፣ ሽወደንኛ ይመልኩ። ጥልያንኛ፣ ኢብራይስጥ ድማ ሻሂ ሰትይሉ ይረዳድአሉ። ብዙሕ ክብል ይኽእል ነይረ ብዛዕባኦም። ብዛዕባ በዓልቲ ቤቶም እውን ብዙሕ ምበልኩ። ንሎሚ ግን 248 ገጻት ንዝሓዘት ብሴፉ ኣብርሃም ዝተጻሕፈት መጽሓፍ ገምጋም ክህቡና ናብ መድረኽ ክዕድሞም እየ። እዞም ወዲ 83 ዓመት ኣቦ መን ይበሃሉ? ናባኹም። ኣዲ ገብረ። ኣዲ ገብረ፣ መድረኽ ነቦና ኣዲ ገብረ። ድሙቕ ጣቕዒት ገርኩም ተቐበሉለይ። መድረኽ ሓደ እዋን መመረቕታ ናይ መጽሓፍ ክግበር ነይሩ፣ 3 ዓመት ኣቢሉ ይገብር። ብኸምዚ እኮ እየ ዝዝክረካ ምስ በለኒ ጉህየ፣ ኩሉ ሳዕ ዘይፈለጥክዎ ኣብ ሽወደን ኣብ ተቐመጠሉ። ዝኾነ ኮይኑ ሕጂ እውን ነዛ መጽሓፍ ገምጋም ክገብር ስለ ዝመረጸኒ ብዙሕ ኣመስግኖ። ንስኻትኩም ከኣ ነዛ ጉዳይ እዚኣ ክትሰምዑን ክትርእዩን ኢልኩም ምምጻእኩም ብዙሕ ኣመስግነኩም። ኣብ ዘረባይ ክኣቱ። መጽሓፍ ሰይፊ እየ ኢለያ ዘለኹ። ምንባብ መጽሓፍ ከኣ ምስኡ ኣልጊበ ኣርእስቲ ሂበ ኣለኹ። ምንባብ መጽሓፍ እንታይ እዩ? ዕላል ጸሓፍን ነባብን እዩ። ኣየናይ ዕላል ከ ክመጸና ኸውን? ብኻልእ ወገን ድማ እህን ዘየቋርጽ ሰማዒ ኸ ይህልወና ዶ ክንኸውን ኢሉ ሓትት። ንእህን ኢልካ ምስማዕ ጥራይ ከኣ ኣይኮነን፣ ህየሳዊ ትንተና እውን ኣሎ። ቁሩብ ፊደላት ንእስ ኢሉኒ ስለ ዘሎ ከፍርዮ ክፍትን እየ። ከምኡ ንምግባር ከኣ ምርዳእ ትሕዝቶ መጽሓፍ የድሊ። ትሕዝቶ እዚ መጽሓፍ እዚ ምትራኽ ጥራይ እዩ። ዝተሓልፈ መከራ ዝትርኽ መከራ። እሰማማዕ ኣይሰማማዕን ቅድሚ ምባል ድማ ተረዲኤ ኣለኹ ብምባል ጥራይ ዕላልና ክንቅጽል እሓተኩም። እዚ ድማ እቲ ዝወዓሎ የዘንቱ ስለ ዘሎ እዩ። እሞ እህ ምባል ጥራይ የድልየና። ምህያስ ዘይምስምማዕ ማለት ኣይኮነን። ምእንቲ ክትሰማማዕን ከይትሰማማዕን ብቑዕ ምኽንያት ቅድም ምርካብ የድሊ። ንትሕዝቶ መጽሓፍ ብምሉኡ ሰዓቦ፣ ተረዳኣዮ፣ ኣድላዪ ምህያስ ግበረሉ፣ ድሕሪኡ ኢኻ ትፈርድ። ትሰማማዕ ወይ ኣይትሰማማዕን። ብወገነይ፣ ነዚ ንምግባር ምእንቲ ክጥዕም እህን ጥራይ ዘይኮነ፣ ምስ ጥንቁቕ ኣገላልጻ ጸሓፋይ ኣብ ጉዕዞኡ ሓቢረ ተጓዒዘ። ናይ ሓቂ ጓዒዙ ምስኡ። ሃዳኒ እንተ ክትከውን ኣይትፍተው። ከምዚ ማለቱ ዶ ኾን ይኸውን ምባል ከኣ ንምርዳእ ይሕግዝ እዩ። ዕላማ ጽሑፍ፣ ሓፈሻዊ ትሕዝቶ፣ መልእኽቲ ጸሓፋይ ምርኣይ እምበር፣ ከም ቆማሊ ጌጋ ኣበይ ኣሎ እናበልካ ምህዳን ኣዒንትኻ ዝመርሖ ኣእምሮ ናብ ግጉይ ፍርዲ ከብጽሓካ ይኽእል እዩ። ገጌግኡ ምጥንቋር ኣይንፍቶ። ጽሒፉ እወ። ንሓፈሻዊ ፍልጠትን ክውንነትን ካብ ርእይቶን ትሕዝቶን ጸሓፊ ፈሊና ንርኣይ። ብወገነይ ድሕሪ ምድግጋምን ምዕዛብን ደድሕሪ ጌጋ ኢለ ዝኣመንክዎ ነጥብታት ኣይጎየኹን። ብሓፈሻዊ ነቲ ዝነበብክዎ ዝሓለፍክዎ ብዝርዝር ከርኢ ፈቲነ ኣለኹ። ድሕሪ ምድጋምን ምዕዛብን ድማ መሊስካ ምንጋር ደኣ እምበር ነዚኣ እየ መሪጸ ዘለኹ ማለት ሃያሳይ ዝርዝራዊ ተንታናይ ደኣ እምበር ፈራዳይ ኣይኮነን። ክፈርድ ከኣ ክፈልጥ ኣለዎ። ክፈልጥ ከኣ ነቲ መጽሓፍ ከንብብ ኣለዎ። ነቐፌታ ንነበብቲ ገዲፈ ኣለኹ። ዘለናዮ እዋን ንነቐፌታ ድሕር ዘይብል ብምዃኑ ብሓፈሽኡ ንነበብቲ ገዲፈዮ እየ። ክልተ ሰለስተ መዓልቲ ገብር ኣብዚ መጽሓፍ እዚ ዘሎኒ ኣረኣእያ ኣብ ጥቓ ምውድአይ ካልኦት ጸሓፍቲ ኸ እንታይ ኮን ይብሉ ይኾኑ ብምባል ብኣጋጣሚ መጽሓፍ መርሃዊ ኣብ ገዛ ጸኒሓኒ ኣልዒለ ተዓዚበ። ካብ ኣተሓሳስባይ ዘይተፈልየ ኣረኣእያ ከም ዝነበሮን ርእየን ተሓጒሰን። መርሃዊ ከምዚ ይብል ካብ ጽሑፉ፣ ነዛ መጽሓፍ ክዝርግሓ ምድላየይ እቲ ዛንታ ክንገር ስለ ዘለዎ እዩ። ካብ ደራሲ እዛ መጽሓፍ ተባሂለ ዝስመ ሓደ ተራ ናይ ዘመኑ ምስክር ክበሃል ምሓሸኒ። ምኽንያቱ ኣሕዋተይን ኣሓተይን ኣብ ዓዲ ኣብ ፈቐዶ ምድረ በዳን ባሕርን ካልኦት ጽንፍታት ስደትን ብዝኸፈልዎ ዋጋ እየ ዛንታ ጽሒፈ ዘለኹ ይብል። ውርድ ኢለ ክፈልኩም እየ። ሰይፉ እውን በዚ መንፈስ እዚ እዩ ምስክርነቱ ኣቕሪቡልና ዘሎ። ንስዓቦ። መጽሓፍን ጸሓፍን ንተዓዘብቲ ክላሊ። ኣርእስቲ እዛ መጽሓፍ እዚኣ ፍኖተ ሰሃራ ውልቀ መዘክር ስደት ትብል። ጸሓፋይ ባዕሉ ዝሓለፎ ጉዕዞ ትትርኽ ሓቀኛ ታሪኽ እያ። ምስናይ እቲ ኩሉ ጸገማት ጉዕዞ ብመልክዕ ዕለታዊ መዝገብ ዝተዋህለለት ጽሕፍቲ እያ። ኣብ ገጽ 241 ተደራሪቦም ዝተሰኣሉ ቁርጽራጽ ወረቓቕቲ ድማ ክትዕዘቡ ትኽእሉ። ጸሓፋይ ሰይፉ ብርሃም እዩ። ኣብ ስደት ከማና ዝነብር ኣብ ሽወደን እዩ። ሰይፉ ኣባሓጎታትና ኣብ ትሪፖሊ ዘሕለፍዎ ብጽሑፍ ዘይምስናዱ መን ነጊሩና? ከም ዘሕስቦ ብምስንታን እዚ ናይ ወለዶና እውን ተረሲዑ ከይተርፍ ወይ ኣይትረፍ ብምባል ዝጸሓፎ ታሪኽ እዩ። መንገዲ ሰሃራ ብብዙሓት ተሓሊፉ እዩ። ኣብ መጽሓፈይ ዘሎ ግን ንዓይን ንመጓዕዝተይን ዘጋጠመ ጥራይ እዩ ይብለና። እታ መጽሓፍ እዚ መልክዕ እዚ ሒዛ ኣላ፣ ብኣካል ክትርእይዋ ኢኹም። ትሕዝቶ መጽሓፍ ሓይልን ድኽመትን ነጥብታቱ ትሕት ኢሉ ክግለጽ እዩ። ሰይፉ ንዝሓለፎ ኩሉ ፍሉይ ትዕዝብቲ ጥራይ ዘይኮነ ናይ ምግላጽ ክእለት ከም ዘለዎ ድሮ ካብ መጀመርታ ኣትሒዙ የርእየና። ኣብ ሓንቲ ፋብሪካ ገረብ ተሰሪሖም ትብል ሓረግ ርእየ። ሓደ ዝዓይነቶም ኣግራብ ምስ ረኣዮ እዩ ከምኡ ኢሉ። ኣብ ሓደ ፋብሪካ ዝስራሕ ኣግራብ ግን ንምግላጽ ክብል እዩ። ገና ኣብ ሱዳን እንከሎ ኣድላይነት ሓበሬታን ፍልጠትን ብዛዕባ ሰሃራ ብምግንዛብ ኣብ ኢንተርኔት ሃሰስ ምባል እውን ለሚዱ ነይሩ እዩ። ቅልጣፈን ኣስዳዒ ክእለትን ደላሎ ብጽቡቕ ይረዳዳእ እምበር ኪድ ንቐል ተበገስ ዝብል ህንጡይነቱ ናብ ፈተነ ከም ዘእተዎ ብልክዕ የዘንቱ። ብዝሒ ተጓዓዝትን ዋሕዲ መኻይንን ዘምጽኦ ምጭንናቕ ድሮ ብእዋኑ ይገልጽ። ሳላቶም ኣብ ዝተፈላለየ ዞባታት ሃገርና ዝዓበዩ መጋይሹ ግዳ ዝነበረ ምድግጋፍ ትርጉምን ካልእን ዝምስገን ምንባሩ ንኹነታት መዝሚዞም ዝብለጹ ህሩፋት ሸቃጦ እውን ከም ዝነበሩ ብግቡእ ይገልጽ። ዕድልን ኩነታትን ደኣ ዘይፈቐዶ ኮይኑ እምበር ቃላት ሰይፉ ብኣሳእል ተደጊፉ እንተዝቐርብ ክሳብ ክንደይ ዓቢ ምስክር ምኾነ። ስምዒት ነበብቲ እውን ብዝያዳ ምጎልሀ። በየን ኣቢልካ እሞ እዩ መስኣሊት ክትርከብ ኣብቲ በረኻ እቲ፣ ኣብቲ ኩነታት እቲ፣ ኣብቲ እዋን እቲ? እንተኾነ ቃላትን ጽሑፍን ሰይፉ ነዚ ሃጓፍ እዚ መሊእዎ ኣሎ። ምስናይ እዚ ግን ምግናን ዝወሓዶ ንዓቐን ሕልፈቱ ዘይዳረግ፣ ብዓቕልን ተጸዋርነትን ዝተነጽገ ታሪኽ እዩ ጽሒፉልና ሰይፉ። እዚ ኣብዚ መጠን ዝበለ ጉድለት ይረአ። ትሕት ኢለ ክገልጽ እየ። ክእለትን ብቕዓትን ጸሓፋይ ትሕት ኢሉ ክረኣዩ፣ ንጹርነት ቋንቋ፣ ብሱል ቋንቋ ምሁርን መምህርን ይረአ። ናይ ሓቂ መምህር እዩ። ብሱል ትግርኛ የርኤ። ኣብቲ ከም መረዳእታ ዘቕርቦ ትሕዝቶ ጽሑፉ ከኣ ክንሪኦ ኢና። ንኣብነት፣ ናይ ሎሚ ሰንበት ጸሓይ ፍልይቲ እያ። ኩሉ ጭራሃታ ናባና ጥራይ ዝፈነወቶ ትመስል። ገና ነዊሕ ከይከድና ምሽካልን ምድፋእን ማኪና ተወሲኽዎ ብጽምኢ ማይ ተለሎና። ሽግር ኣብ ልዕሊ ሽግር ንምግላጽ ዝጸሓፎ እዩ። ንቐጽል። መሳድዲ ሰይፉ እዮም፣ ብጾቱ እዮም፣ ኣዕሩኽቱ እዮም፣ መቋርስቱ እዮም፣ ንርኣዮም። ዝሰነቕናዮ ምግቢ፣ መስተን መናጽፍን ሓደ ኾነ። ልክዕ ከም ቁጽርና ኩሉ ትሕዝቶታትና ኣብ ኣርባዕተ ዓበይቲ ሳንጣታት ወጋገንናዮ ኢሉ ይቕጽል። መጸውዒ ኣስማትና ማቲ፣ ሓሼ፣ ጆሲ፣ ሓሰበላ ወይ ሓሴ ዝብል ኮነ። ብምሉእ ኣስማቶም ዝጽውዑ ናይዚ እዋን መንእሰያት እናወሓዱ ዝመጹ ይመስሉ። እረ ናይ ገሊኣቶምሲ ምስትራር ሓሪምዎ እናሓደረ ከም ዝጭበጥ ክዳን ክልተ ወይ ሰለስተ ሳዕ ሓጺሩ እዩ። ብድሕሪ እዚ ነንሓድሕድና ምስ ተላለና ዝተረፈና ነገር ግዳማዊ ትርኢትን ኣካላትን ጥራይ ኮነ። ከም ተፋለጡ እዩ። በዘን ናይ ምንታይ ዓይነት ኣጸዋውዓ ንበለን ተላልዮምን ተፋሊጦምን እዮም። ኣብ ገጽ 23 ናይታ ጉጅለ ስእሊ ተዓዘቡ። ገለ ካብ መዘክር ጽሑፋቱ ኣብ ገጽ 241 ንተዓዘብ። ኣብ እዋን ጭንቂ፣ እዚ ስእሊ ዝረኣይዎ፣ ኣብ እዋን ጭንቅስ ተስፋ ክነብር እየ እሞ ጽሒፈ ክነግር እየ ኢሉ ዘዳለወን ጽሑፋት እየን። ተጨቃጪቐን ንምርኣይ እውን ንጽግማኻ። ንቐጽል። ኣገላልጻ። ገለ ካብ መግለጺታቱ ሀ ኢለ ጀሚረ ኣለኹ። ትንፋስ 96 ሰባት ዘዕቆበት ህድሞ። ብዝቕጥቅጥ ዓቕላ ጽበባ። ካብ ካምሴን ምህዳም እዩ። ካብ ካምሴን ክትሃድምሲ 96 ሰብ ኣብ ሓንቲ ንእሽቶ ህድሞ ትኣቱ። ካብ ሞት ሃዲምካ ናብ ሞት ኢለዮ ኣነ ብወገነይ። ሓርጎጽጎጽ ተጻዊርካ ሚዛንካ ሓሊኻ ምጉዓዝ። ንባዕለይ ኣዘኪሩኒ 78 ዝረኸብኩዋ። ሓጻር ክነግረኩም። ሕጂ ሰምሃር ጓለይ ጓል 51 ዓመት ትኸውን ኣላ። ጓል 5 ዓመት ከላ ብሎሪ ተሰቒለ፣ ኣብታ ሎሪ ፊስቶ ተሰቒሉ፣ ኣብ ልዕሊ እታ ፊስቶ ሕልና ዘይብሎም ሰባት ተቐሚጦም ከይወድቕን ጓለይ ከይትወድቀንን ኣብ ምድረ በዳ ተደርብየ ከይተርፍን ዝሓለፍኳ ዘኪረ። ሴፉ ናታትኩም ግን ይኸፍእ። ዝኾነ ኮይኑ ኣነ ዝክራ እታ ለይቲ እቲኣ። ሰቲኻ ዘይርወ ወታ፣ ወቕዒ ጸሓይ ዝሃሰያ መንእሰይ፣ ክፉእ ኩነታት ዝፈጠሮ ባእሲ፣ ሓበሬታ ምስኣን፣ ኣብ ጎድኒ ጎማ ራዕ ኢሉ ወደቐ። ጎማ ማኪና ብምሉኡ ኣብ ሑጻ ሰጠመት። ኣካላ ድማ ብኽንደይ ስቓይ ኣውጻእናያ። ዓሲልናያ እውን ነታ ማኪና። ንሕና ዕንዝራ፣ ንሳ ሹም ንህቢ መሰልና ዝኣመሰሉ መግለጺታት ምስኡ ዘለኻ መሲሉ ይስማዓካ። ነታ ማኪና ከም ዕንዝራ ክዓስልዋ ከለዉ ይረኣዩኻ። ክንስራዕ ተነገርና እሞ፣ ደድልድላቶም ኣብ ኩርኩሪኦም ተኾይጦም ተጸበዩ። ብድኻም ዝተሰነፉ ግን ረፋዕ ኢሎም ኮፍ በሉ። ካብኣቶም ንላዕሊ ዝተዳኸሙ ብወገኖም ድማ ኣብ ተጋዲሞም ደቀሱ። ዓይነታት ሰባት ኣርእየካ። ንቐጽል። ምናልባት ድኽም ክብለኩም ከሎ፣ እዚ መግለጺታት ብዙሕ እየ ኣምጽኤ ዘለኹ። ሕልፍ ሕልፍ በሎ፣ ስግር ስግር በሎ በሉኒ፣ ኣይትሰከፉ ኢኹም። ተመሳሳሊ እዩ፣ ግን ኣሕሳብ እዩ። ኩልና ተጓዓዝቲ ንማኪናና ብርሓቐለይን ደፊእካንን ኣናወጽናያ። ወዝቢ ማይ ከም ዝነጸፎም ውንጅር ጫቕ ጫቕ በልና። ልሳናትና ጸርፊ እምበር ጥዑም ቃላት ተሓረመን። ኣካላዊ ቋንቋ ንምሕባር እዩ። ቀሪብና ዶ መስለካ? ክሳዕ ክንደይ ከምኡ ዘይተባህለ። ኣየ ባህጊ ድሕነት ብወገነይ ክሪኦ ከለኹ። ብድሕሪኡ መራሕ ማኪና ሓንቲ ንእሽቶ ማይ ዝሓዘት ጎማ ኣቐበለኒ። ናብ ኣፉ ቀሪበ ከስትዮ ፈተንኩ። ግዳይ ግን ነቲ ጎማ ዓትዒቱ ጽምኡ ዘጥልለሉ ዓቕሙ እውን ተሳእኖ። ዝርካቡ ሓይሉ ብጸሓይ ተጸንቂቑ ኢዱ ሂቡ እዩ። ሓደ ርብዒ ሰዓት ኣቢሉ ምስ ሓለፈ ተበራበረ። ህይወቱ ካብ ኣፍ ሞት ተመልሰት። መራሕትና ተሰኪሞም ናብ ቅድሚት ወገን ማኪና ኣጸግዕዎ። ኣነ እውን ብሃለኽለኽን ዘረባን ረሸሽ በለኒ። ጎረሮይን መልሓሰይን ንርቕርቕ ክብል ተፈለጠኒ። መልሓሰይ ምስ ሰንሓገይ ብዕንዲዳ ዝተጣበቐት ኮይና ተሰምዓኒ። መልሓስካ ብዕንዲዳ ምስ ሰንሓግካ ክጣበቕ ከሎ ጽቡቕ መግለጺ። ከምዚ ዓይነት መግለጺ እንዳሃበ እዩ ዝኸይድ። ኣብ ገጽ 61 እውን ከምኡ ቀሪብና ዶ ተባሂሉ ክሕተት ሓንትን ዘይትቕየርን መልሲ ኣላቶ። ሓደ ካብኣቶም እዩ። ኣይዋ ገረብና ዋላሂ ምቕራብና እትሕብር ኣብ ልሳኑ ዘይትፍለ ሓረግ እያ ዝብል ቃል ተስፉ ክትሰምዕ ጸኒሕካ፣ መሊስካ ድማ ዝሞቱ ኣብዚ ኢና ንቐብሮም፣ ቅድሚ ሕጂ ብዙሓት ሰባት ኣብዚ ቀቢረ ከም ዝበለ ተርጎምቲ ነገሩና። ሞት ኣብ ግንባርካ ጠቢቓ እትኸይድ ዘላ ኮይና ትረኣየካ። ቁሩብ ዶ ሕልፍ ሕልፍ ክብል ካብተን እነ ክሓልፍ እየ። ብክልተ ፍሉያት ኣእማን ተመሰጥኩ። ንክልቲኣተን ኣብ ጅባ ጀካተይ ከተትክወን እሞ ማቲ ቀው ኢሉ ተዓዘበኒ። ኣንታ ጆሲ፣ ንምንታይ ደሊኻዮ ድማ በለኒ። ረእዮ እሞ ዘደንጹ ቅርጺ እኮ እዩ ዘለዎ። ንምስሊ እቲ ከልቢ ኣብ ቅድሚ ኣዒንቱ ገተርኩሉ። ማቲ ቅጭ ዝመጾ መሰለ። ንስኻ ኸኣ ኣርኪብካ። ገና መዕለቢና ኮነ ዘዕግብ ማይ ዘይረኸብናስ እምኒ ወዲ እምኒ ክትኣራሪ ደጊሙ ገንሓኒ። ይዓኸ ሓቁ እዩ ማቲ፣ ንምዃኑ እንታይ ክጠቕመካ እዩ? ኣብ ሓላፋዩ ጸገም፣ ብሩህ ተስፋ፣ እናሞትካ መጻኢ ትሓስብ ወዘተ ኣስእለ ኣእማን ኣብ ገጽ 77 ኣለዋኹም ክትርእይወን ኢኹም። እንታይ ኢሉ ከም ዝኣረየን ባዕሉ ነግረና። መራሒና ሓሪቑ ደይቡ ደይቡ እናበለ ሰለስተ ዝኸውን ኩርማጅ ኣዕለበልና። ምዕላቡ ረእይዎ። ጎማ ማኪና ረጊጽና ንምድያብ ጸደፍደፍ ክንብል ቆቡዕ ሓሰበላ እንድዒ በይ ኣላ ሓሰበላ ዝኾነ ህሉ እንድዒ። እዋይ ውርደት፣ ምስ ደቂ ሃገረይ ዘይከይድ ውርደትን ሕስረትን። ኣራገፈልና፣ ለጠጠና፣ ኣውደቐልና፣ ኣቐመጠልና፣ ኩርማጅ ክትዓልበካ ከላ ኣብ ክንዲ ርግበ ሰላም። ነዚ ማእለያ ዘይብሉ ገንዘብ ተኸፊልዎ ኢለ ሓሲበ ብወገነይ። ኣብ ሱዳን ዝገደፍክዎ ወዲ እኮይ ጸሃየ ዘከርክዎ። ካብዚ ወጺኤ ስልክን ምድዋል ጥራይ ዕድል እርከብ። ነቲ ሓሲብዎ ዘሎ ጉዕዞ ሰሃራ ክሓስቦ እውን ከም ዘይብሉ ከረድኦ እየ። ብትኽታኽ ሓሳባት ኣወራርዱ። መልሓሰይ ግን ንባዕላ ዘተርክሳ ደልያ ብሑቕ ከም ዝደረቆ መኾስ ምእዛዝ ኣበየትኒ። ብሑቕ ክደርቀክ እንከሎ ምስ መኾስ መውሰድኦ ደቂ ኣንስትዮ ይኽን መብዛሕትአን ኣብ ክሽነ ዝሰርሓ ክሳዕ ክንደይ ዘርክኸካ። ይትረፍ ከናፍረይ ከተተርክሰለይ ካብ ትሕዝቶ ታሕተዋይ ትንሓገይ ምንቅስቓስ ኣበየትኒ። ካብ ትንሓገይ ነዝዒ ክረክብ ፈቲነ ኣይኮነለይን። ብድኻምን ጽምእን ኣብ ሰናቡነይ ዝተቓጸለ ኣየር ንደገ ከውጽእ ተሸገርኩ። ንሽግር ብውሕሉል ኣገላልጽኡ ናብታ ውሽጢ ስቓይ የእትወካ። ንህይወትካን ኣካላትካን በብሓደ ቆጺሩ ተስፋ ኣቑርጸካ። ንሱ ግን ክኢልዎን ሓሊፍዎን። ዘደንቕ እዩ። ነብሰይ ክሓታ ከለኹ ስንብድ እየ። እንታይ ኣዴኻ ምገበር ክብላ እየ። ግን ሓሊፎም። ዝኾነ ኮይኑ ቁሩብ ሕልፍ ኢለ ክኸይድ እየ። ናይ ጉዕዞ ለውጢ ከም ዘሎ ብሩህ እናኾነልና መጸ። ከመይ፣ ናበይ፣ መዓስን ስለምንታይን ዝብሉ መሰረታውያን ወሰንትን ሕቶታት ግን ከም ልሙድ ምስጢራት እዮም። ብወገነይ ዝበልክዎ፣ ያኢ ንግሲ ብተወሳኺ ግሲ ከራጉዱስ ኣበይ እሞ ተረኽበ? ወዮ እቲ ግሲ ዘየሎ ብቐንዱ እቲ ሓበሬታ ዘየሎ ኢለ ኣለኹ። ዝኾነ ኮይኑ 27 ዝተዳሃና ኣጓዝ ኣብዛ በዓልቲ ንጽል ጋቢና ላንድ ክሩዘር 27 ተጸዓና። ግደ ሓቂ ካብ ተጻዒንና ምባል ተረግሪግና፣ ተረስሪስና ወይ ተሰጒድና ምባል ይቐልል ኢሉ ንገልጽ። ቁሩብ ውርድ ክብል እየ። ጫፍ ብልሓ ኣብ ላዕለዋይ ጸጋማይ ቅልጽም ሳምሶን ዓለበት። 2 ሰንቲሜትር ኣቢላ ንውሽጢ ኣተወት። እታ ጥራያ ዝኣተወት ካራ ከም ኣተኣታትዋ ጥራያ ኣይተመልሰትን። ብቕጽበት ዕንኳር ስጋ ተማሊኣ ወጸት። ኣብ ጫፉ ዝርከብ ዓንቃሪቦ ንድሕሪት ዝተዓጽፈ ክፋል ኣለዎ። በዚ ምኽንያት ከኣ እያ ምእታዋ ዝቐደደቶ ቆርበት ኣብ ምውጻኣ ስጋ ተማሊኣ ዘግፍሓቶ። ውዑይ ደም ሳምሶን ኣብቲ ውዑይ ባይታ ኣንጠብጠበ። ናብ ኩሉ ከይበጻሕካ ምትሕርራድ ስቓይ እዩ። ከምዚ ዝመሰለ መግለጺ ብሓፈሻ ክነግረኩም ብዙሕ ብዙሕ እዩ ተሪኹልና ዘሎ። ሕለፎ እንተኢልኩምኒ ክሓልፎ እየ። ንዕኡ እዩ ዝመስል ተደኣ ኢልኩምኒ ግን ምእንቲ ግዜና ከነዋልድ ሕልፍ ሕልፍ ኢለ ክመጽእ እየ። ቀጻሊ። ኣብዛ ናይ ኣምቸ ጥራይ ክነግረኩም እየ፣ ኣብዛ ዘለኹዋ። ኣምቸ፣ ሓደ ኣምቸ ነይርዎም ምስኣቶም። ንመራሒና ክሕግዝ ቀልጢፉ ተሸባሸበ። ኣብ ኢዱ መፍትሕ ዓትዒቱ ድማ ብሎንታት ክፈትሕ ተዳለወ። ዘይከም ትጽቢት ሊብያዊ ኣራጢጡ ብሎንታት ክፈትሕ ጀመረ። ሊብያዊ ዓቕሉ ወዲኡ ብሕርቃን ቁልጭ ቆለጭ በለ። ኣላታን የብላን ከኣ ብዝሓዛ ንእሽቶ ሌባ ጎማ ኣብ ጎድኑ ዘበጦ። እቲ ለዋህ ዝመስል ሊብያዊ ዘሎ ሓይሉ ኣኻኺቡ እዩ ሜእ ኣቢሉ ደሪዕዎ። ኣምቸ ኣይ ኢሉ ኣብ ምድማጽ ብኽልተ ኣእዳዉ ጎድኑ ደገፈ። ካልእ ከይስዕቦ ፈሪሑ ድማ ክቕይሮ ካብ ዝሓሰበ ጎማታት በተነ። መራሒና እናዕዘምዘመ ደድሕሪኡ ብቕጽበት ቀጸለ። ካብ ብርቱዕ ዓውደ ውግእ ዝተረፍና ወታደራት ኢና ንመስል። እቶም ኣብኡ ዝጸናሕና እውን ዝዝረብ ኮነ ዝንቀሳቐስ ኣካል የብሎምን። ጽላል ኣብ ዘይብሉ ዳስ ሓዘን ዝተኣከቡ ይመስሉ እዩ ዝብል። ዝኾነ ኮይኑ ነዚ እናበልኩ ክሓልፍ እየ። ሓንቲ እዛ ብቐይሕ ጽሒፈያ ዘለኹ ምእንቲ ከንብበልኩም ኢለ፣ እታ ንበይና ዝመጸት ጓል ኣንስተይቲ ምስ ተጸግዐትና ግን ኣዒንቲ ኩልና ናብኣ ዓለባ። ጸሓይ ሰሃራ ዘይቀየሮ፣ እዚኣ እውን ተንኪፍካያ ኣሎ ካብታ መጽሓፍ ብዕድል፣ ኣነ ብዕድል እየ ጽሒፈያ። ጸሓይ ሰሃራ ዘይቀየሮ ስሩዕ ቅርጺ ኣካላታ ጎሊሑ ተራእየና። ዝተዓመመቶ መንዲል መሳሊ ጨርቂ ምስ ነዊሕ ክሳዳ ውህደት ኣለዎ። ብሻቕሎት ንድሕሪት ክትጥምት፣ እቲ ጸቢብን ጸሊምን ጀለብያ ዓረብ ዝኸደኖ ጎሎኣ ንቐጢን ሽብጣ ፈልዩ ኣርኣየና ወይ የርእዮ። ንኽሳዳ ቀረባ ዝኾነ ዓይኒ ሽማግለ እኳ ዝፈታተን ውልዶ ኣጥባታ ቅድሚ ገጻ ክረአ ዝደለየ ክመስል እዩ ዝብል ዘሎ። ምስዛ ምልክዕቲ ፍጥረት ብንክኡ ምግጣምና ጽቡቕ ፋል ናይታ ሓዳስ መዓልቲ ኮይኑ ተሰምዓና። መለሳ ትርኢት እቲ ገሃነማዊ ሰሃራ ክትከውን ዝነጠበት እያ ትመስል። ሸበድበድን ቀልባዕባዕን ግን ሓገዝ እምበር ኣድናቖት ዝጽበ ኣይኮነትን። ፍሩያት ኣዒንታ ዕስለ ኣናብስ ከም ዝኸበብዋ ኢራብ መረር ጎልሓምሓም ኣበለቶ። ኣብ ዳሕረዋይ ገበር መጽሓፍ ኣእትይዎ ኣሎ ብዕድል። ኣነ ጽሒፈያ መጸናሕኩ እያ እዚኣ። በተን መጓዕዝቶም ዝነበራ ኣሓቶም ዝነበሮም ሰሃሮን ጭንቀትን ኣብ ምሕጋዝን ዝነበረ ፍርሕን ራዕድን ንምግላጽ ግዳ ኣብ ስሕበት ኣካላት ጓል ኣንስተይቲ ድማ ኣይተረፈን። ምስ ጭንቀት እውን ኩሉ ሳዕ ዓይኒ ሰብኣይ ከምኡ ይጠማት እዩ። ኣወሃሂዱ ይገልጸልና። ሰዋስዋዊ ጣቋ ክኣቱ እየ። መጽሓፍ ሰይፉ ንዝለዓለ ነጥቢ ቋንቋ ንምርካብ ዝመረጽካዮ ወይ ዘዳለኻዮ ተማሃራይ እዩ ዝመስል። የዘክረካ። ብዘይ ቃል ዓለም ከኣ እየ ዝብል ዘለኹ። ገለ ኣብነታት ንምርኣይ፣ ኣመራርጻን ኣጠቓቕማን ቃላት፣ ኣሰራርዓኦም ከም ሓረጋት፣ ስርርዕ ዓበይቲ ሓረጋት ኣብ ምሉእ ሓሳባት ክብል እየ። እቲ ዶጭዳጭ ሊብያዊ፣ ሊብያዊ ሲ ንጋዳፊ ዝፈልጥ ነዊሕ ዘለግ ዝበለ ገለ እዩ ዝረኣየካ። እቲ ዶጭዳጭ ምስ በለ፣ ዶጭዳጫት ባለዎ ኢለ ኣነ ንባዕለይ። ብዝረኣዮ ደም ግዲ ተሃኑ ኣውፂኡ እናጉረምረመ ናብ ዝመፅኦ ተመልሰ። ቁሩብ ክትንትኖ እየ ብሰዋስው። እቲ ዶጭዳጭ ሊብያዊ በዓል ቤት እዩ። ቅጽሉን ስሙን ናይ ወገን ቅጽል ከም ስም ክኸውን ከሎ፣ ብዝረኣዮ ደም ግዲ ተሃኒኑ፣ ተጸጋዒ ዓቢ ሓረግ እዩ። እናጉረምረመ ናይ ኩነት ተውሳኽ ግሲ እዩ። ንተመልሰ ግሲ ይገልጽ። ናብ ዝመጽኦ ተመልሰ ድማ ቀንዲ ሓረግ እዩ። ነዞም ሓረጋት እዚኣቶም በብቦታኦምን በብዝግብኦምን ኣእትዩ ይገልጸልና ኣሎ። ልክዕ ኣብኡ ከም ዘሎኻ እሱ ከም ዝስምዖ ገይሩ፣ ከም ዝስምዖ ገይሩና ኣሎ። ንቐጽል። ውሕሉል ኣገላልጻ ኣለዎ። ስርዓት ነጥቢ ብግቡእ እዩ ዝስዕብ። ክንቅጽል ኢና። እቲ ምህዋኽን ምጭናቕን ኣይተረፈን። ሓደ ሰብ ብጥምኢ ይሞተና ኣሎ። ወዮ ሊብያዊ በዓል ዑማ ሽጋራ እናትከኸ ከይዓጠጦ ሓጺር መልሲ ሃቦ። ኣላህ ይርሓሙ። ክሳዕ ክንድኡ እቲ ድንጋጸ ዘይነበሮ ማለት እዩ። ንቐጽል፣ ኣብ ካልእ ገጽ ከምጽኣልኩም እየ። ዝሞተ ሰብ ኣሎ፣ ጆርጆ ኣሕጺሩ መለሰልና። ሓደ ክቡር ፍጥረት ኣብ ውሑዳት ደቓይቕ ሓንሳብን ንሓዋሩን ብኸምኡ ኣፋንዮም ክምለሱ ቅዛነት ፈጠረልና። እቲ ኣጋጣሚ መዘዋወዲያ ሒዝዋ ኣልዒሉ ሰብ ሰው ከም እተብላ ኣንጭዋ ኮይኑ ተሰምዓና እዩ ዝብል። ሰብ ደርቢኻ ክትሓልፍ ከለኻ እዩ። ቁሩብ ክወርድ እየ፣ ግዜኹም ከየጥፍኣልኩም። ንኣሚቼ ነቲ ነዊሕ ቱቦ ጎማ ኣልዒሉ ክሳዕ ዝደክም ቀጥቀጦ። እንተ ኣሚቼ ይትረፍ ክትንስእ ንዝወረዶ መግረፍቲ ክከላኸል ኣይከኣለን። ኣዚና ደኣ ንደንግጸሉ እምበር ብሒም ዝበሎ የለን። ለዋህ መራሒ ማኪናና ብግዲኡ ነቲ ኩነታት ምሳና ሓቢሩ ተዓዘቦ። ዘይሓሰብናዮ ንጆርጆ ኣዘዞ። ሰብ ተሃሪምዎም ቅበርዎ ኢልዎም። ንዕኡ ጾር እዩ እዚ ሰብ እዚ። ሞይቱ ቀቢርኩሞ ትኸዱ። ኣሓውኩም ከኣ እዩ። ቁሩብ ውርድ ክብል እየ። ብኸምዚ ዝመሰለ ኣስፊሐ ጽሒፈ እየ ዘለኹ፣ ግን ናብ መዕጸዊ ገጸይ ክመጽእ ደልየ ኣለኹ። ሕቡእ መልእኽቲ። ኣፍ ዘየኽፈተ ስኩፍ ግን ሙሉእ፣ ብምሕጽንታን ብሕድርን ዘይኮነ፣ ብፈተነን ብግብርን። እቲ ብሊብያ ዝሕለፍ ጉዕዞ ብሓፊሱን ብድቁኡን ደኣ ይኹን እምበር ሓቂ ምዃኑ ክንገብረሉ ጸኒሑ እዩ። ንኣገላልጻ ጸሓፊ እህን ኢልካ ድሕሪ ምዕዛብ ግን ኣብ ክንዲ ጉዕዞ ስደት ብወገነይ ኣርእስቲ ናይታ መጽሓፍ መወዳእታ ዘይብሉ መባህረሪ ለይቲ 8 መዓልቲ ምበልኳ። ዝተዋህቦ ኣርእስቲ ውሒድዎ በሃላይ እየ። ነተን ንፈርዖን ዘባህረራ ክልተ ሕልምታት ብውሑዱ ብ100 ግዜ ኣራቢሕካ ክትከውን ነይርዋ። ኣቀራርባ ቃላት መፋትሕ ብሓቂ ድዩ ባሕሪ ዘየረዳድእ? ዋላስ ባዕላትና ኢና ሰባት ዘይንረዳዳእ? ዜናታት ባሕርን ተጓዓዝቱን እንክሰምዕ ወትሩ እትስምዓኒ ሕቶ እያ ይብል ሰይፉ። ውርድ ክብል እየ። ነዊሕ መገዲ እዩ ዘለና። እሞ ሕድሪ እየ ክመጽእ ደልየ። ካብ ዝተነግረ ታሪክ ኮነ ካብ መዓልታዊ መነባብሮ ኤርትራዊ ተባዕ፣ ደፋር፣ ንጸገም ጸዋር፣ ወይ ብዓወት ወይ ብሞት ክሳዕ ዝውድእ ኢዱ ዘይህብ ህልኸኛ ምዃኑ ፍሉጥ እዩ። ነዚኣ ሓሶት ኣይበሃልን። ዒሕ ኢልና ስንና ነኺስና ኢና ንኸይድ። ስርሓትና ከምኡ እዩ። ዋላ ምስ ባህሪ እውን ከምኡ እንተገጢሙናስ ኢልና ኢና ንሓልፎ። ንምንታይ ከም ዝኾንና እንድዒ፣ ስርሓትና ንበይኑ እዩ። እዚ ጉዕዞ እዚ ህልኽ ምስ ዘይውዳእ ባህሪ እዩ ነይሩ። ትብዓትካ ከተመስክር ምስ ፈተን ምፍትታን ድማ ፍጹም ዕሽነት እዩ። ካብዚ ፈተነ እዚ ንምድሓን እምበኣር እብል ኣለኹ፣ ንመስልም ንኸስም። እቲ ዝሓለፈ ፈተና ዓቢ እዩ። እቶም ኣሕዋትና፣ ኣነ ክርስትያን እየ፣ በጋጣሚ ክርስትያን ተባሂለ እየ ዓብየ። እቶም ኣሕዋትና እስላም ኣብ ጸሎት ክርስትያን ኣእትኻና ኣይትበሉን እምበር፣ ኩላትና ንኣምላኽ ኢና ንኣምን። ኣላህ ንበሎ፣ እዝጊ ንበሎ፣ ኤሎሂም ንበሎ፣ ረቢ ንበሎ። ሓንቲ ጸሎት ዘኪረ፣ ኢታብኣነ እግዚኦ ውስተ መንሱት፣ ናብ ፈተና ኣይተእትወና። ብትግረ እውን እቲ ፈተነ ኣይተኣትየና እያ ትበሃል መስለኒ። ወደ ፈተና ኣታግባን እብሉ ምሓሩ። ኣልትቢኤኑ ሊነደይኒ ሳዮን ብለው እብራውያን፣ ላ ተድኹልና ፊ ተጅሪባቲ እብሉ። Bring us not into temptation, utsæt os inte for prøvning. በዛ ጸሎት እዚኣ ደኣ ትዕጾ እምበር ካልእ ፈተነ ኣይመድለየናን ኤርትራውያን መሰኪን። ነቶም ኣብ ዓዲ ዘለውን ዘይተበገሱን እዚኣ መልእኽቲ ከተልእከሎም እተረድኦም እንተትርከብ ክሳዕ ክንደይ ዓቢ ነይሩ። ምሕጽንታይ እዚኣ እያ። ዝኾነ ኮይኑ ናብ ጸሓፍቲ ክመጽእ፣ ጻዕሪ ጸሓፍቲ ረብሕኡ ንመን እዩ? ኣንቱም ጸሓፍቲ ብሓፈሻ እየ ዝብለኩም ዘለኹ። እቲ ቀደም ግዜ ነዛ ሰሌዳ እዚኣ ረኣዩ። ጸሓፍቲ ውሑዳት ነይሮም። ሕጂ ኣብዚ በጺሕኩም ኣለኹም። ኣዚኹም ትጉሃትን ሓያላትን ኢኹም ኮንኩም። ብሱል ኣጸሓሕፋን ብሱል ኣዘራርባን ዘለዎ። በቲ ቅድም ግዜ ድማ ገዛእቲ ክሳዕ ክንድዚ ነይሮም። ብጽሒት ናይ ጸሓፋይ ካብዚ ክሳዕ እዚ ነይሩ፣ ሃጓፍ ነይርዎ። ምስ ጉዕዞ ግዜ ብጽሒት ጸሓፋይ ክንርኢ ኢና። ጸጋማይ ሃጓፍ መኽሰብ ነይርዎ። የማናይ ሃጓፍ ግን ክሳራ ጸሓፋይ እዩ። ጸሓፋይ ብወገን ንግድ ከሲሩ እዩ። ዝኾነ ኮይኑ ሓንቲ ትጽቢት ኣላሃኒ፣ መልሲ ንጻዕሪ ጸሓፋይ ምስ ተስፋ፣ ትጽቢት፣ ባህጊ፣ ሕልሚ እየ ዝብል ዘለኹ እሞ፣ ሕድርኻትኩም ጸሓፍቲ ኣይንድከም፣ ኣይንተሓለል፣ ንጽሓፍ። ሕጂ ነበብቲ ማለት እህን ዝብሉ ዓደግቲ ንወጻኢታትና ዘሕውዩ ኣዝዮም ውሒዶምና እዮም። ግዜናን ገንዘብናን ከፊልና ዘሕተምናዮ መጻሕፍቲ መራጉዲ መናድቕ ኣባይትና ኣሎ። መጻሕፍተይ ገዛና ተትመጹ ነቲ መንደቕ ኣርጒድዎ ሲ ነታ ቦታና እውን ኣጥቢቡልና ኣሎ። ናይ ሓቂ እብለኩም ኣለኹ። ገንዘበይ ከኣ እየ ከፊለ። ዘውጻእክዎ ገንዘበይ እውን ኣየእቱ። እዚ ገጥመና ኣሎ ንጸሓፍቲ የጉሂ። ንብዝሒ ኣበርክቶ መጻሕፍቲ ዝቀራረብ መሸጣ ኣይተራእየን። ዓቕሚ ምንባብ እውን እንድዒ ኣብ ምጥርጣር በጽሕ ኣለኹ። ትሕቲ ደኣ ከይትኸውን ወይ ድልየት ወይ ዓቕሚ ናይ ምንባብ። እሞ ሕልምና እዋን ኣለዎ እየ ዝብል ዘለኹ። መጻሕፍትና ተኣኪቡ ይጽናሕ። መን ይፈልጥ? ኣብዚ ቀረባ መን ይፈልጥ? ነቲ ምንባብ ዝተሃከየ እውን ክነባ ዝኽእል ኣምህዞታት መጻና ኾና። ገለ ማሽንስ፣ ኣርቲፊሻል ኢንተሊጀንስ፣ መን ይፈልጥ? ናተይ ባህጊ እዩ እየ ዝብለኩም ዘለኹ። ግን መጽሓፍትና ተኣኪቡ ጽናሕ። ፍልጠት እዩ። ሒዝናዮ ከይንኸይድ፣ ሒዝናዮ ከይንጠፍእ። ወይለይ፣ ግዜ እኮ ኣለዎ እዩ። ዝኾነ ኮይኑ፣ ክልተ ግጥመይ ጥራይ ካብ መጽሓፍ ግጥመይ ከንብበልኩም እየ። ይቕረታ ግበሩለይ። እወ፣ ምንባብ መጽሓፍን ሰብን ድየ ኢለ። እወ፣ ምንባብ መጽሓፍን ሰብን። ምንባብ ንመጽሓፍን ሰብን፣ ወይ ድማ ምንባብ መጽሓፍን ባህርያን ናይ ሰብን ክገልጽ ኢለ እየ። መጽሓፍ ምንባብ እወ፣ ሰብከ? ምንባብ እወ፣ እሞ መጽሓፍ ዶ ሰብ? ፍልጠት ኣኪቡ፣ ክእለት ደሊቡ፣ ክእለቱ ኣርኒቡ፣ ፈላጥሲ ኣቕሪቡ፣ እንታይ ክዓብስ ነበብቲ ዘይተረኽቡ ኢለ እቓዝን እየ ብገዛይ ኮይነ። ኣብ ክንድኡ ግዳ ካብ ምርኣይ ብዓይኒ ምንባብ ማለት እዩ። ኣፉ ከፊቱ መሪጹ ምስማዕ ብእዝኒ ኣሃ ክብል። ሽዑ ኢዱ ኣጣሚሩ ጸሓፊ፣ ሴፉ ኣልዒሉ ለፍላፊ፣ ብምርኣይ ምዕዛብ ዶ ብምስማዕ ምግንዛብ? ነቲ ንባብ ዘይፈቱ ምስማዕ ይቐለሉ ኣፉ ከፊቱ። እሞ ምስ ጥዑም ዜማኡ ተዓዊቱ ደራፋይ፣ ምስ ጽቡቕ ዜናኡ ኸ ተደሪቱ ጸሓፋይ ኢለ ኣብ ገዛ ምስ ተሰማዓኒ ብቐዳማይ ቅኔ ጽሒፈያ። ሓንቲ ካልኣይቲ ጥራይ ንጸሓፋይ ከኣ ሕድሪ። ኩሉ ሳዕ ተስፋ እንድዩ። ቲቪ ሃገር ከፊተ፣ ወረታት ተመልኪተ። ሓደ ምሁር ናብ ቲቪ ቀሪቦም፣ ብዛዕባ ክእለቶም ብዙሕ ተዛሪቦም። ሰማዕቲ ረኣይቲ እውን ከምኡ ተዓጂቦም። ኣየ ፍልጠት፣ ኣየ ሊቅነት፣ ዝነበሮም ምኽሪ ንበይኑ ዓይነት። እቲ ትምህርቶም ንብሕቱ፣ ንበይኖም ተዋህበ ተፈትፊቱ። ግዳ ትዕቢቱ፣ ኩርዓቱ፣ ንሶም ጥራይ እዮም ናብ ምህሮ ዝኸዱ፣ ካልኦት ወለዲ ደቆም ከም ዘይሰደዱ። ካብ ትምክሕቲ የድሕኖ ጸሓፋይ ክብል ኢለ ኣብዚኣ። ከቶ እትብል ፈኸራ ገሪማትኒ ኣነ፣ ምስማዓ ጸሊኤ ኣእዛነይ ሸፊነ ትብል ዕላለይ ናይ ሓደ እዋን እያ። ፈላጥ እውን ብፍልጠቱ ኣይተሓበን፣ ኣይተዓበ። ርእዩ እዩ፣ ክጽሕፍ ክኢሉ እዩ፣ ጽሑፍ ኣቕሪቡ፣ ነጊሩ እዩ። ሕከያ። በቃ። ብፍላይ እዞም ካብ ካርሸን ንላዕሊ ዝዓበና ሕከያ እንዶ ሓክየና ኢልና ምሸት ጽውጽዋይ ክንሰምዕ ኢና ንምስል ነርና። ብመጽሓፍ ገይሩ ይሕክየና ኣሎ፣ ይነግረና ኣሎ። የቐንየለይ። ደንጊኹም ንዝመጻኹም ከዓ ደጊመ እንኳዕ ደሓን መጻኹም እብለኩም። ሎሚ ተረኺብናሉ ዘለና ማለት እዩ መመረቕታ ክልተ መጽሓፍትን ሓንቲ መጽሔትን ማለት እዩ። ብሃይለ ቢዘን ድሕሪ ማዕጾ ዝተሰመየት ማለት እዩ ናይ ግጥሚ መጽሓፍቲ፣ ከምኡ እውን ብሴፍ ኣብርሃም ፍኖተ ሰሃራ ማለት እዩ። ብዘይከውን መጽሔት ማናራ ከዓ ኣሕታም እምኩሉ ማለት እዩ ዘዳለዋ መጽሔት እውን ብምኽንያት መዓልቲ ደቂ ኣንስትዮ ዝተሓተመት እያ ማለት እዩ። እሳ እውን ኣላትና እያ ማለት እዩ። ናብ ዝቕጽል መደብ ክሰግር እየ። ምንባብን ምስትምቓርን መጽሓፍቲ ኣብ ኤርትራ እናሃለወ ጀሚሩ። ኣብዚ ኣብ ስደት ኣብ ብዙሕ ኣጋጣሚታት መጽሓፍቲ ኣንቢቡን ገምጋም ከቕርብ ክኢሉ እዩ። ሴፉ ኣብ ምርታዕ፣ ገምጋም ምሃብ፣ ምስንዳእ መጽሔትን መጽሓፍትን፣ ምትርጓም ሓጸርቲ ጽሑፋት ልዑል ኣስተዋጽኦ ካብ ዘለዎም ሰባት እዩ። ይኹን እምበር ብዙሕ እናሰርሐ፣ ብዙሕ ዘይዛረብ፣ ብዙሓት ከዓ ዘይዛረብሎም ሰባት እዩ። ክንደይ ዓይነት ሰባት ኣለዉና እዮም። ብዙሕ እናሰርሑ እሶም ኣይዛረቡ፣ ካልኦት ከዓ ብዛዕባኦም ዘይንዛረበሎም ማለት እዩ። ሴፉ ክኢላ ሕሳብ ኮይኑ ኣብ ኤርትራ ዝሰርሕ ነይሩ እዩ። ኣብዚ ኣብ ሽወደን ድማ ኣብ ሓንቲ ካብ ዞባታት ናይ ሽወደን የምትላንድ ብሬኬ ኣብ ትበሃል ምምሕዳር ከባቢ መምህር ቋንቋ ኣደን ተሓጋጋዛይ ተምሃሮ ኮይኑ ኣብ ቋንቋ ትግርኛ ማለት እዩ ይሰርሕ። ኣብ ወርሒ ሰነ ብኣካል ክረኽቦ ከለኹ መመረቕታ ናይ ወዱ ነይርዎ፣ ካልኣይ ደረጃ ዝተመረቐ ማለት እዩ። ክረኽበኒ ከሎ እንታይ ኢሉኒ ንዓይ፣ ሕጂ መመረቕታ ናይ ወደይ መጺኻ ኣለኻ፣ ድሕሪ ቁሩብ ኣዋርሕ ኸዓ መመረቕታ ናይ መጽሓፍ ስለ ዘለኒ ካብ ሕጂ ዕድመካ ኢሉኒ ማለት እዩ። ኣነ ቅድሚኡ መመረቕታ ናይ ገዛውቲ ጥራሕ ኢለ ኸይድ ነይረ። ገዛ ዝገዝኡ ክጽዕኑ ከሎ መመረቕታ ክኸይድ እየ። ፍልይ ዘብሎ ሕጂ ግን ኣብ መመረቕታ መጽሓፍ ምምጻእ ማለት እዩ። ኣብ መመረቕታ መጽሓፍ ምውዓል ማለት ኣብ ሓደ ንሕብረተሰብ ጠጠው ከብል ዝኽእል ነገር ምውዓል ማለት ስለ ዝኾነ ደስ እናበለኒ ክመጽእ ኣለኒ ኢለ መጽየ። ስለዚ ደጊመ ሕጂ እውን ብስም ኣብ ቅድሜና ዘለዉ ደረስቲ ኣብዚ ኣዳራሽ ምሳና ንዘለኹም ልዑል ኣኽብሮተይ ክገልጸልኩም እደሊ። ሴፉ፣ ተዳሊኻ ዲኻ? መድረኽ ንሴፉ። ንኹላትኩም እንቋዕ ደሓን መጻኹም። ኣዝዩ ደስ ዘብል እዩ። ካብ ርሑቕን ካብ ቀረባን ከምዚ ኢልኩም ምምጻእኩም ከዓ ኣዝዩ ደስ ዝብለኒ ንዓይ ማለት እዩ። ዕድሜና ኣኽቢርኩም ብምምጻእኩም ኣዕዚዘ የመስግነኩም። ካብ ርሑቕ ቦታታት ብመካይን፣ ባቡር፣ እንተላይ ብነፋሪት፣ ከምኡ እውን ካብ ስቶክሆልምን ከባቢኡን ዝመጻእኹም፣ ካብ ኖርወይ ከይተረፈ ደራሳይ ሓዊስና፣ ቀረባ ቤተሰብ፣ ኣዕሩኽ፣ ፈተውቲ፣ ሞያ ጽሕፈት ዝደረኸኩም ብሓበራ እመስግን። ከምኡ እውን እዞም ኣብ ቅድሜና ዘለኹም ጸሓፍቲ ኣቦታት ሓዊሰ በብግዚኡ መጽሓፍቲ ንዘበርከቱልና ደረስቲ፣ ነዛ ንምርቓ ዘለና መጽሓፍ ንምድላው ካብኣቶም ብዙሕ ተማሂረ እሞ ከመስግኖም ደስ ይብለኒ። ሕልፊ ኩሉ ግን ከምቲ ምሳር ዝሓዘ ጸራቢ፣ መቐስ ዝሓዘ ቀምቃሚ፣ ብርዒ ዝሓዘ ጸሓፊ ኣዕሪፉ ነየዕርፍ ዝበሃል፣ ነዛ ድሕሪ ብዙሕ ምምዕርራይ፣ ምውሳኽን ምጉዳልን ሓሳባት ክዛዝማ ዘብቅዓኒ መጽሓፍ ንፈጣሪ ኣመስግን። ድሮ ተገንዚብኩሞ ከም ዘለኹም፣ እዛ ፍኖተ ሳሃራ ዝተመስየት መጽሓፍ ብዛዕባ ሳሃራ እያ ተዘንቱ። ሳሃራ ዝብል ቃል እንክለዓል፣ ዘይከምቲ ዱባይ እንክበሃል ሰማይ ጠቀስ ህንጻታትን ካልእ ዘበን ዝወለዶ ምዕባለታትን ዝቕረጸና፣ ሳሃራ እንክበሃል ግን ጸሓይ፣ ጽምኢ፣ ድኻምን መሰልቱን ክቕረጸና ስምዒት ብዙሓት መስለኒ። በዚ እንተተሰማሚዕና፣ ብዛዕባ ሳሃራ ምጽሓፍ እሞ ኸኣ ብኣካል ብዝወዓሎ ክኸብድ ከም ዝኽእል ፍሉጥ መስለኒ። እዚ ዛንታ ምጽሓፍ ዝፈቱ ብምዃነይ ደኣ ይበገስ እምበር፣ ዛንታ ብዙሓት ብኣጻምእ ሳሃራ ኮነ ሲናይ ዝተጓዕዙ ሰባትን ጽልዋኡ ንቤተሰቦምን፣ ገለኹም ኣብዚ ከም ዘለኹም ርግጸኛ እየ፣ ብሳሃራ ዝተጓዓዝኩም ብዙሓት እውን ኣለኹም። ብምዃኑን ብገለ ክፋሉ እውን ኣካል ታሪኽና ምዃኑ ስለ ዘይተርፎን ክስንዶ ኣንቂደ። ዓቕመይ ብዝፈቕዶ ድማ መመሊሰ ክጸቕጠሉ፣ ከጽንዖን ከዕምቖን ተደሪኸ። ምኽንያቱ ሓካይም፣ መምሃራን፣ መካኒክ፣ ወተሃደራት፣ ነብሰ ጾራት፣ መራሕቲ ሃይማኖት፣ ሓረስቶት፣ እንተላይ ዶኳትር ዝርከብዎም ዓበይትን ትሕቲ ዕድመን ሰባት፣ እንተላይ ህፃናት ብኣካል ክጓዓዝዎ ባዕለይ ርአ። ነቲ ቀደም ዝነበረኒ ሳህራ ብኸመይ ይኽየድ፣ ኣብ ክንደይ መዓልታት ይውዳእ፣ መን ከይኸዶ፣ ጉዳይ ዝስተን ዝብላዕን ከ፣ እቲ ብሑፃ ዝተሃንፀ ኩጀታት ከ ሓቀኛ ድዩ ዝብሉ መባእታውያን ሕቶታት ካልእ ዝርዝራትን ክፍትሽን ከዓ ክኢለ ማለት እዩ። ዝተፈላለዩ ጽሑፋትን ዘስካሕክሕ ተንቀሳቓሲ ስእልታትን ሳህራ ድማ ተወኪሰ። ርግጽ እዩ ንሰማዒ ደስን ጠላሕን ዝብል ዝኽርታት ኣይኮነን። ንዓይ ግን ደጋጊመ ብምስትማቐሩ መስለኒ ወይ እውን እንከይተረድኣኒ ስነ ኣእምራዊ ፈውሲ ግዲ ኮይንኒ ከም ሕውስዋስ መሪርን ጥዑምን ክምስጠንን መመሊሰ ክመራመረሉን ቀሲቡኒ። ገለ ካብ ቀወምቲ ነበርቲ ሳህራ እውን ነቲ ምድሪ ኣጻምእ ዶብን ቀጽርን ዘይብሉ እቲ ዝበለጸ ከፋት ክፋል ዓለም ኢሎም ክገልጽዎ ሰሚዐ ኣለኹ። ከምኡ ዳ ይኹን እምበር ብመንገዲ ሳህራ ብኣካል ብምስታፈይን ብዛዕባ ዝፈልጦ ምጽሓፈይን እቲ ንብዙሓት ጸሓፍቲ ዘሸግር ቀዳማይ ደረጃ ምስክርነት ዓይንን እዝንን ክረክብ ሓጊዙኒ እዩ። ብመንጽር እቲ ጸሓፍቲ ጭብጢ ንምርካብ ዘካይድዎ ሃልከትከት ከዓ ከም ጽቡቕ ዕድል ዝቑጸር መስለኒ። መስርሕ ምድላው መጽሓፍ። እዛ መጽሓፍ ካብ እትጅመር 8 ዓመታት ተቖጺሩ ኣሎ። መጽሓፍ ጨሪሱ ካብ ኢድ ከይረሓቕን ከይተሓትመን ምትዕርራይ ዘዕርፍ ኣይመስለንን። ካብቲ ንመዘከርታ ዝተታሕዘ ቅንጥብጣ ወረቓቕቲ ከምዚታት ዝኣምሰለ ማለት እዩ። ክሳብቲ ህያው መጽሓፍ ምምሕያሽ ሓሳባት፣ ኣሰራርዓ፣ ትሕዝቶ፣ ኣርትዖት እንተለይ ኣርእስቲ መጽሓፍ ንምሕራይ ንድፍን ስእልን ገበር ሓዊስካ ክሳዕ መወዳእታ ሕትመት ኢሂን ምሂን ተባሂሉ እዩ። በዚ ከይኮነ ኣይተርፍን ንኣርእስቲ ጥራይ ኣርባዕተ ሓሙሽተ ተመሪጹሉ። ኣብ መጨረሽታ ኸዓ ፍኖተ ሳህራ ስዒራ እዚኣ ተመሪጻ ማለት እዩ። እቲ ምብሃል ግን ንጽባቐን ጽሬትን መጽሓፍ ብዙሕ ሓጊዙ ዝብል እምነት ኣለኒ። እዛ መጽሓፍ ከምቲ ሓያሎ ጸሓፍቲ ብፍላይ ጀመርቲ መጽሓፎም ንምሕታም ዝህንጠይዎ ጸግዓ ክትሕዘለይ ደኣ ይተሃንጠ እምበር መወዳእቱስ እንቋዕ ኣይቀልጠፈትን ኣይበኾረትን ኢለ። ቀጺለ ሓደ ሓደ ነጥብታት መቐጸልታ ናይዚ መምህር ኣዲ ዝጠቐስዎ ክጠቅስ ክፍትን እየ፣ ቅልጥፍ ኢለ። ስፍሓት ሳህራ። ሳህራ ኣስታት 9.5 ሚልዮን ትርብዒት ኪሎ ሜተር ስፍሓት ከም ዘለዎ ማዕረ ሓደ ሲሶ ኣህጉር ኣፍሪቃ ወይ ክንዲ መላእ ሕቡራት መንግስታት ኣሜሪካ ምዃኑ ካብ ምብራቕ ክሳብ ምዕራብ ን6,000 ኪሎ ሜተር ዝቀራረብ ዝርግሐ ከም ዘለዎ ንሃገራት ኣልጄርያ፣ ግብፂ፣ ሊብያ፣ ሞሮኮ፣ ማውሪታንያ፣ ማሊ፣ ናይጄርያ፣ ሱዳን፣ ጫድ፣ ታንዛንያን ምዕራብ ሰሃራን ከም ዘጠቓልል እፈልጥ ኣይነበርኩን። ሙቐት ሳህራ ኣብ ርእሲ እቲ ኣንፈት ምብራቕን ምዕራብን ፀሓይ ንምፍላይ ዘሸግር በረድ ዝተዘርኦን፣ ተዘሪኡ እውን ዝሰክን ኮይኑ ኣይስማዓካን እዩ። ሓደ መዓልቲ ሓደ ካብቶም ደቂ ባንግላዴሽ ናባይ ጽግዕ በለ። መንኩበይ ብምጭባጥ ከዓ በተን ውስናት እንግሊዝኛኡ "ፍሬንድ፣ ፍሬንድ፣ ወተር" ክብል ኣድመፀ። ማይ ኣስትየኒ ማለቱ ከም ዘይኮነ ፍሉጥ እዩ። ዝብላዕን ዝስተን እንወሃበሉ ግዜ ኣብ መጀመርታ ሌላና ኣብቂዑ እዩ። ናይ ዕለቱ ዝርካበን መቑነና ድማ ብሓባር ሰቲናያን ኢና። ወተር ደኣ ሕጂ እንታይ ኣምጽኦ? ኣነ እውን ከምቲ ናቱ ቀረብክዎን ዓቲበ ሰማዕክዎን። ኣብ ገጹ ፍስሃ ኣስተብሃልኩ። ንዝብሎ ክሰምዕ ዓይነተይ ተኺለ ተጸበኽዎ። ምልክት ሕፅረት ቋንቋ ከናፍሩን ርእሱን ኣንቀሳቐሰ። ተርባጹን ተስፋኡን ንዓይ እውን ንኽሰምዖ ረበጸኒ። "ፍሬንድ፣ ወተር፣ ሞያ፣ ሞያ" ንዝቐደመ ቃላቱ ዓረብኛ ወሲኹ ደገሞ። የማናይ ኢዱ ንምልክት ምስታይ ኣብ ከንፈሩ ኣጸግዖ። ጸኒሑ መመልከቲኡን ጠመቱኡን ንተወሳኺ ሓበሬታ ናብ ማዕዶ ኣመልከተለይ። ኣዒንቱ ታሕተዋይን ላዕለዋይን ቆርበቱ ተላጊቡ ስለ ዝኸደነን ከቢብ ቅርጺ ዘለዎን ኣይመስላን። ናይ ኩልና ብሰንኪ ፀሓይ ብዘይካ ብርቕርቕ ዝብል ቀጢን ህንጻ ዝረአ የብለንን። ንዝጨምተላ ኣዒንተይ ውሑድ ብርሃን ዝኣቱ ከፋት ገዲፈ ርሑቕ ጠመትኩለን። እቲ ዝረኣኽዎ ካብ ዝተቓጸለ ሳዕሪ ዝበንን ዝመስል ነበልባል ፀሓይ ጥራይ ነበረ። ወተር። ተኪሮ ምጥማተይ ተስፋ ዝሃቦ ወዲ ባንግላዴሽ ንሳልሳይ ግዜ ኣድመፀ። መጨረሽቶ ኣብ ባህልኡ በሪሁለይ ክሳደይ ናብኡ ጠወኽዎ። ሓሻካ ለካቲ ብማዕዶ ማዕበል ባሕሪ ክመስል ቀንበይበይ ዝብል ዋርዋርታ ፀሓይ እዩ ማይ መሲልዎ። ኣብ ጻምእ ዝፍጠር ሰማያዊ ምስሊ ይትረፍ ንዓና ሰብ ቀረባ ንብዙሓት ከም ዘደናግር ፍሉጥ እዩ። ኣብ ርእሲ ምዉቕ ቦታን ገማግም ባሕርን እውን መዳውብቲ እዮም ኣብ ርእሲኡ። Yes, that is water። እንታይ ገበረ መስኪናይ? ሓስየ ተስፋ ሃብክዎ። Yes, friend, thank you። ብክቱር ታሕጓስ ሽምጠይ ተጠምጠመ። ገጹ መሊሱ ሓጎስን ተስፋን መልኦ። ስሩዕ ግን ደባን ኣስናኑ ንፍሽኽታ መሊሱ ገየጾ። ከናፍሩ ብዘይ ድምጺ ኣመጽመጸ። ብዝረኣዮ ጌጋ ምስሊ ተስፋ ክስምዖ ሓቂ እዩ። ዝሓለፈ መዓልቲ እቲ እንኮ ወዲ ዓዱ ንሞት ጥዒምዋ ክወጽእ ብዓይኑ መስኪሩ እዩ። ሕጂ ኸኣ ኣብ ዘይትረፍ ባሕሪ 50 ሜትሮ ዕምቆት ዘለዎ ዒላ እኳ ንጋዳ ሳህራ እወ ባሕሪ እዩ ኢለዮ መሊሰሉ ኣሚንኒ። እንቋዕ ድማ ኣመነ። ብውሕዱ ሎም መዓልቲ ብተስፋ ክጓዓዝ እዩ። መሬት ሳህራ ዓለም ብምልእታ ሳህራ ከም ዝተቐየረት ኪድ ውዒልና ጥራይ ዘይኮነ ኪድ ውዒልና ምውዳእ ኣበየና። ዘይልወጥ ትርኢት እቲ ርግጽ ዝወዓልናዮ ሑጻ ተደፈርኩ ምባል ኪድ ሓዲሩ መሊሱ ዝተነጽፈ ይመስል። ንመጀመርታ ግዜ ኣርባዕቲኦም መራሕትና ኣብ ቅድሜና ቆሙ። ድምጽና ጥራይ ዘይኮነ ምንቅስቓስ ኣካላትና ከይተረፈ ጸጥ በለ። ሓድሽ ሓበሬታ ንምስማዕ ምሉእ ኣካልና ምስ እዝኒ ወገነ። ቀንዲ ኣመሓዲርና ድሕሪ ደጊም ጉዕዞና ምስ ሱዳናውያን ከም ዘብቅዐ ሊባውያን ክቕበሉና ምዃኖም ሃዲኡ ነገረና። ሊባውያን ኣዝዮም ጨካናት ተሃራረምትን ምዃኖም ተደጋጊሙ ተነጊሩና እዩ። ደረጃ ጉዕዞና ብምዝዛም ከኣ በብእዋኑ ክሰላሰል ከሎ ከኣ ተሓጎስና። እቲ ተሪር መጠንቀቕታኦም ግን ከየተሓሳሰብና ኣይተረፈን። ሕልፊ ኩሉ ግን እቶም ማዕተብ ዘለኩም እትብል ቀጣን ሓበሬታ ነበረት። ብመሬቱ ዘሰክሓና ሊብያ ዝበሃል ሃገር ሰቡ እውን ከምኡ እንተኾይኑ እንታይ ዝበሃል ክህልዎ ይኽእል? ጉዳይ መሬቱ ባዕላትና መስኪርናዮ ኢና። ጉዳይ ሰቡ ከኣ ተነጊሩና ኣሎ። ነቲ ብወርኡ ኣመና ዝፈራሕናዮ ገጽ ሊብያውያን ካልእ ምርጫ እውን ደሓን ቀሪበ ሕጂ ስለ ዘይብልና ንኽንርእዮ ተሃንጠና። ሊብያ ቀደም እውን እኳ ተደሪፉሉ እዩ። በዓል ኣደይ ልበን ቀሊል፣ ጓል እንተወለዳ ዝብላ ጽልል፣ ወዲ እንተወለዳ ዝብላ ዕልል፣ ዋላ ዓዋን ይኹን ዋላ ጀሊል። ሊብያ ውረድ ተሳገር እምኒ፣ እንተ ሞትካ ዕዳኻ ትስኒ፣ እንተለኻ መዳልያ ተግኒ። እዚ ደርፊ ምስ ኩነታትና ዝመሳሰል መሲሉ ተሰምዓኒ። ቀዳሞት ኣቦታትና ሩባን ኩርባን፣ እሾኹን ተኾርባን፣ ባሕርን ዳሕርን፣ ደንጎላን ጽጽሕለን ተሳጊሮም መዓርግን መዳልያን ክረኽቡ ባህጊ ነበሮም። ኣብ ንብህጎ ክንበጽሕ እሞ ከምቲ ትርቡሊ ኸይዱ ዝብል ሽብልል ወይ እንተ ሞትካ ዕዳኻ ትስኒ ዝተባህለ ዘይኮነ፣ እንተለኻ መዳልያ ተግኒ ክኾነልና ተመነኹ። ምስ ሊብያውያን ተራኺብና። ክቱር ናህሪ መራሕ መኪናና ነጋሪት ሞትን ህይወትን ዝተወቕዓሎም ሰባት ይመስሉ። ሰባት ምጽዓኑ ዝረስዖ ይመስል። ሰብ ነዊሕ ጸጉሪ፣ ብርቱዕ ንፋስ ንጸጉሮም ንድሕሪት ኣስተራሮ። ምሉእ ብምሉእ ኣብ ግንባርና ዝዓለበ ንፋስ ከናፍርና ከም ከንፈር ገመል ክሳዕ ዝላዕ ንምስትንፋስ ኣሸገረና። ማኪናና መሬት ገዲፋ ሰማይ ተንሳፍፍ ከይትህሉ ተጠራጠርና። መራሕ መኪና ይትረፍ እንቑንዞን እንደምን ሰባት እንልሕጸጽን ዝስበርን ኣቕሓ ዝጸዓነ ኣይመስልን። መሕነን ማኪንኡ ረዚን እምኒ ሩባ ከም ዝጸወጦ ብሓደ ቀኒን ገዓረ ኒን ጥራይ ዘይልወጥ ኒንታ። ማርሻን ልጓምን ትርጉም ኣልቦ ኾኑ። ሸውሸውታ ንፋስ ንኣዘንና ኣደንቆሮ። ነቲ መመሊሱ ዝውስኽ ፍጥነት መራሕ መኪና ከይተረፈ ምቁጽጻር ዝሰኣኖ መሰለ። ኣብ ምዝዛም እየ ዘለኹ። መምህር ኣዲ ትንክፍ ኣቢሎማ ነይሮም፣ መሲጣቶም ማለት እዩ። ንዓይ እውን መሲጣትኒ እታ ሓንቲ ሓሳብ ኣይረኣኽዎን፣ እዚ ዝገበርዎ ሕጂ እየ ምሳኹም ሰሚዐዮ። ሳህራ ብበበይኑ ትርኢታት ዝመልአ እዩ። ሓደ መዓልቲ ወጊሑ ምስ ተባረበርና ዝሓደርናሉ ቦታ ፍሉይ ኮይኑ ረኸብናዮ። ዝበላዕናዮ ዘይብልና ከም እንሸይን ብዙሕ ከይረሓቕና ናብ ኩሉ ማእዝናት ፋሕ በልና። ምእንቲ ርእሱ እንርሕቀሉ ምኽንያት የብልናን። ትርኢትና ዘድቅቕ ሰጣሕ ጎልጎል እምበር ምስልና ዝኽውል ገረብ ኮነ ደንጎላ የሎን። ሓሓሊፉ ግን ዝተፈላለየ ቅርጺ ኣእማን ነቲ ሰጣሕ ጎልጎል ተዘሪእዎ ረኣና። ገለኡ ንሓድሕዱ ምስ ዝጋጮ ኪው ኪው ዝብል ዝመረተ ሰልዲ ሓጺን ይመስል። ዝተረፈ ሓዊ ከም ዝበዝሖ መጠቃ ኣብ ማእከሉ ነዃል ኣለዎ። ካልእ እውን ከም እምኒ በረድ ለማጽ ውሽጡ ተጓሕጒሑ ጓንጓ ከም ዝተረፈ ጉንዲ ክብደት ዝበሃል የብሉን። እዚ ፍሉይ ተርእዮ ንኣዒንቲ መብዛሕትና ብምስሓቡ ተደነቕና። ቀው ኢሉ ዘስተውዓለ ዝተፈላለየ ምስሊ እንስሳታትን ካርታ ሃገራትን ብቐሊሉ ክረክብ ይኽእል። ብወገነይ በብዓይነቱ ቅርጺ ኣእማን እናልዓልኩ ዳህሰስክዎ። ዝያዳ ኩሉ ግን ብክልተ ፍሉያት ኣእማን ተመሰጥኩ። እታ ቀዳመይቲ ጻዕዳ ለማጽን ከባብን ኮይና ኣብ ማእከላ ንህቢ ከተእቱ እትኽእል ንእሽቶ ነዃል ኣለታ። ውሽጣ ብጥበብ ከም ዝተጓሕጓሐት ሃርፋፍ የብላን። እታ ካልኣይቲ ግን ብኣንጻሩ ጸላም ኮይና ብክልቲኡ ኣንፈታ ንዝዕዘባ ምስሊ ከልብን ገመልን ኣለዋ። እዛ ንሪኣ ዘለና ማለት እዩ። ሽዑ ንክልቲኣተን ኣብ ጁባይ ከተትክወን እሞ ማቲ ቀው ኢሉ ጠመተኒ። ኣንታ ጆሲ፣ ንምንታይ ደሊኻዮ? ከኣ በለኒ። ረኣዮ እሞ ዘደንጹ ቅርጺ እኳ እዩ ዘለዎ። ምስሊ እቲ ከልቢ ኣብ ቅድሚ ኣዒንቱ ገተርኩሉ። ማቲ ቅጭ ዝመጾ መሰለ። ንስኻ ኸኣ ኣርኪብካ፣ ገና መዕለቢና ኮነ ዘዕግብ ማይ ዘረኸብናስ እምኒ ወዲ እምኒ ክትኣረሪ ገንሓኒ። ያእኸ ሓቂ እዩ ማቲ፣ ንምዃኑ እንታይ ክጠቕመካ እዩ? ኣብ እተመሳቐለ ኩርኩሩ ዝተቖየጠ ሓሰበላ እውን ኣስዓበለይ። ተግባራተይ ቅጭ ከም ዘምጽኣሎም ኣጸቢቑ በርሃለይ። ክንኡ ከይምልሰሎም ክልተ ሰባት ርእስኻ የላን እንተ ኢሎምኻ ዝብል ምስላ ዓገተኒ። እዝን ከምዝን ጥቕሚ ኣለዎ ኢለ ከእምኖም ኣይከኣልኩን። ክድርብዮ እውን ኣይደለኹን። እተን ጽቡቓት ኣእማን ኣዒንተይ ስለ ዝመልኣለይ ደጊመ ኣብ ጅባይ ከተትክወን። መን ይፈልጥ? ኣብ ኩርናዕ ገዛይ ብኽብሪ ኣብ ቬትሮ ኣቐምጠን እኸውን። ግብራውያን መዘከርታ ሳህራ ድማ ይኾናለይ። እተን ኣእማን እዚኤን እየን። እታ ሓቀኛ እምኒ ኸኣ ኣብዚ ኣላ፣ እታ ኦሪጂናል እዚኣ እያ። ሽሻይ ኣብ ጥቓይ ስለ ዘሎ ክድህስሳ እዩ፣ ዕድለኛ እዩ። በዛ ኣግዚፈ ከርእየኩም ሓሲበ ነይረ፣ ኣይጠዓመን፣ ኣይሰለጠን። ናብ ምዝዛመየ ኣብ መንጎ ከየበለትኒ ኣጠቓሊለ ከመስግን ጥራይ ማለት እዩ። እዚ እቲ ሓፂር ምስሊ ናይ ጉዕዞና ሳህራ ዝነበረ እዩ። ኣብዚ ካርቱም ሱዳን ኣላ ብግምት ከምዚ ኢልካ ምስ ከድካ ናይ ሓሳብ መስመር እዩ። ኣብዚ ላታ ኢጅላብያ ትበሃል ዓባይ ከተማ ማለት እዩ። ሕጂ ናብ ምስጋና ክሰጋገር ማለት እዩ። ናይ ሳህራ ዝውዳእ ኣይኮነን። ኣዲ ኸዓ ውሽጡን ውሻጡን ፈርፊርዎ እዩ። ንሓየሎ ዓመታት ጋዜጠኛ ኮይኑ ዝሰርሐ ኢሳቅ ኣብርሃም ንመጽሓፈይ ከም ዋኒኑ ቆጺሩ ኣነ ዘይጠመትክዎ ኩርናዕ ርእዩ ሓሳባት ኣብ ምምዕርራይን ምጽባቕን እንከይተሓለለ ዘበርከተለይ ኩልንታዊ ኣበርክቶ ኣመስግኖ። እዚ ንሪኦ ዘለና ኢሳቅ ኣብርሃም። ከምኡ እውን ዛንትኦምን ስእሎምን ምሳይ ሓቢሩ ኣብ መጽሓፍ ዝሰፈረ ኣብ መንገዲ ሳህራ ዝተላለኽዎም ሕጂ ግን ቀረባ ኣዕሩኽተይ ዝኾኑ ሰባትን ስድራ ቤተይን ኣመስግን። ድሮ ሓሰበላ ሪኢኹም ኣለኹም። ማቴዎስ ኣብዚ የለን። ኣብ ገበር መጽሓፍ ሰፊራ ዘላ ምስለይ ብኢዱ ንዝሰኣለ ዓቢ ቀባኢ ኤርምያስ ዕቑበ ኣመስግኖ። እዚ ንሪኦ ዘለና ማለት እዩ። ብዕድመን ሞያን ጽሕፈትን ዓቢ ካብ ቀንዲ ክኢላታት ሰዋስው ጽሕፈት ትግርኛ መምህር ኣዲ ገብረ ንመጽሓፈይ ብኸምዚ ኣቐዲምና ዝሰማዕናዮ ኣገባብ ብዕምቆት ርእዩ ዝርዝራዊ ገምጋም ምቕራቡ ኣዝየ ኣመስግኖ። ዕድለኛ እየ እውን። ትካል ሕትመት እንኩሉ ጋዜጠኛ ቴዎድሮስ ኣብርሃ ምስ በዓልቲ ቤቱ ክኢላ ንድፊ መጽሓፍ ኣስመረ ዘርኣብሩኽ መጻሕፍቲ ኣብ ምርታዕን ምሕታምን ምዝርጋሕን ጥራይ ዘይኮነ ጽሬትን ጽባቐን ንምሕላው ዘርእይዎ ተወፋይነትን ሃልክን ኣዝዩ ልዑል እዩ። ብፍላይ ኣብ ኣርትዖት ነቲ ኣርታዒ መጻሕፍቲ ሓጢኣቱ ኣብ መሬት እዩ ዝውድኦ ዝብል ኣባህላ ብዝውክል ጉድለታት ንምእራምን ቅርጺ ንምትሓዝን ዘለዎም ክእለት ኪንዮ ምስትውዓል ኣብ ውሽጦም ዝሰረጸ ብዝመስል ቅልጣፈ ምስ ጀመርዎ ዘርእይዎ ተበግሶን ውጽኢትን ብዓይነይ ርእየዮ እሞ ንውዕለቶም ኣመስግን። ካብ ቀንዲ ኣርታዕቲ ናይ ሃገርና ናይዚ እዋን እዚ ከይኮኑ እውን ኣይተርፉን እዮም። ካልኦት ስሞም ዘይጠቐስክዎም ጌጋታት ንምእራምን ስም መጽሓፍ ንምምራጽን ዝተሳተፉ ኣመስግኖም። ካሊእ ሓደ ካብ ቀንዲ ገጠምቲ ሃገርና ሃይለ ቢዘን ሕሩይ ቅንየት ዝሓዘት ብድሕሪ ማዕጾ ዘርእስታ መጽሓፉ ንምሕታም ምሳና ኣብ ዝሎመኒ ንዑ እውን እንቋዕ ኣብቅዓካ ብሎ። ኣብ መጨረሽታ እዛ ናይ ፈለማ መጽሓፈይ ንፉዓት ኣርታዕቲ መጽሓፍ፣ ንፍዕቲ ነዳፊት መጽሓፍ፣ ዓቢ ቀባኢ፣ ዓቢ ገምጋቢ መጽሓፍ ኣዲ ገብረ፣ ንፉዕ መራሕ መደብ መምህር ዮሴፍ ወዲ ወርቀ፣ ሓያሎ ስነ ጥበኛታትን ጸሓፍትን ብዓቢኡ ኸዓ ዓባይ ሓፍተይ ዝመራሒቶም ናይ ቀረባ ቤተሰበይ ኣብዚ ብምርካቦም ኣዝዩ ባህ ይብለኒ። ፍሉይ ጠብላዕታን ሓጎስን ከኣ ይስምዓኒ። ኣሜን።